ሰላም ሰላም ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ምሳኹም ዘለኹ ሓውኹም ዮናስ ዳንኤል እየ። ሎማዓንቲ ድማ ክንዛረበሉ ደሊና ዘለና ብዛዕባ እዚ ሓውና ማዕበል ማለት እዩ። ንማዕበል ዘይፈልጥ ሰብ ኣሎ ኢለ ኣይሓስብን። ማዕበል ቀንዲ ሽሙ ኣብርሃም ክፍላይ ኮይኑ ኣብ ኣሜሪካ ዝቕመጥ እዩ ማለት እዩ። ማዕበል ከምቲ ትርእይዎ ዝነበርኩም ኩሉ ግዜ ዝገብሮ ዝነበረ ጎስጓሳት ናቱ ንደለይቲ ፍትሒ ምህራም፣ ርእሶም ንምድናን ዝገብሮ ዝነበረ ጎስጓሳት ገለመለ በቃ ኣሜሪካ ኮይኑ ማለት እዩ። ልክዕ ማዕበል ክፍላይሲ የማናይ ኢድ ናይቲ ስርዓት እዩ እንተበልካዮስ ምግናን ኣይኮነን ማለት እዩ። እሞ ሎሚ ደኣ ኣብ ልዕሊ ማዕበል እንታይ እዩ ኣጋጢሙ? ኣብ ልዕሊ ማዕበልሲ እንታይ እዩ ወሪዱ ዘሎ ዝብል ግን ክንሪኦ ኢና ማለት እዩ። እዚ ማዕበል ትርእይዎ ዘለኹም ካብ ኣሜሪካ ናብ ኤርትራ ኣትዩ ኣብ ውሽጢ ኤርትራ ኮይኑ ላይፍ እንዳወፀ ክዛረብ ጀሚሩ ነይሩ ማለት እዩ። ሕጂ እኳ ዳርጋ ኣብ ላይፍ ወፂኡ ካብ ዘይዛረብ፣ ቪድዮ ካብ ዘይሰርሕ፣ ኣብ ዝተፈላለየ ቦታታት ናይ ኤርትራ ከይዱ ስእሊ ተሳኢሉ ካብ ዘይዝርግሕሲ ዳርጋ ክልተ ሰሙን ኣቑፂሩ ኣሎ ማለት እዩ። ሕጂ በዚ ንሰምዖ ዘለና ግን ማዕበል ክፍላይ ተኣሲሩ ንሰምዕ ኣለና። ማዕበል ክፍላይ እዚ ተኣሲሩ፣ ማዕበል ክፍላይ ተጨውዩ ከይዱ ገለ ንሰምዕ ኣለና። ግን ማዕበል ክፍላይ ግን ኣብ ውሽጢ ኤርትራ ኮይኑ እንታይ ኢሉ እዩ ተዛሪቡ ነይሩ? ስለዚ ማዕበል ክፍላይ ካብቲ ዝተዛረቦ ዘረባታት ኣብ ውሽጢ ኤርትራ ኮይኑ እንታይ እዩ ዝብል ነይሩ? እኔኽልኩም ኣነ ዓደይ ኣትየ ኣለኹ፣ ዝኾነ ፀገም ዝበሃል የለን፣ ዓድና ትህነፅ እያ ዘላ፣ ኩሉ ፅቡቕ እዩ ዘሎ። እዚ ስቕ ኢልካ ተቃዋሚ ገለ ገለ ግደፎ፣ ሕጂ ከምኡ ዝበሃል ነገር የለን፣ ዓዲ ሰላም እዩ ዘሎ። እቲ ዝገርመካ ነገር ከዓ እንታይ ኢሉ ዝዛረብ ነይሩ? ዓድኹም እተው፣ ዓድኹም እተው፣ ዝትንክፈኩም የለን እንዳበለ ይዛረብ ከም ዝነበረ ኩልና ሰሚዕናዮ ኢና ማለት እዩ። ስለዚ ንዕመ ንዓድኹም እተው፣ ዝትንክፈኩም የለን፣ ኩሉ ሰላም እዩ ዘሎ። ሕሉፍ ሓሊፍዎ ማዕበል ኣብቲ ዝተዛረቦ ዘረባ እንድሕር ደኣ ሰሚዕናዮ፣ ኣነ ባዕለይ ዋሕስኩም፣ ጥራይ ዓድኹም እተው እምበር ኣነ ባዕለይ ዋሕስኩም ይብል ከም ዝነበረ ማለት እዩ። ኣብዛ ሰዓት እዚኣ ግን ማዕበል ክፍላይ ተኣሲሩ ንሰምዕ ኣለና ማለት እዩ። ብልክዕ ማዕበል ክፍላይ እንድሕር ደኣ ተኣሲሩ ኣሎ ኮይኑ፣ ኣይኮነን ዶ ነቶም ኣብ ደገ ዘለና ኤርትራውያን ንዕመ ዓድኹም እተው ኣነ ባዕለይ ዋሕስኩም ዝብለና ዝነበረ፣ እንድሕር ደኣ ተኣሲሩ ኣሎ ኮይኑ ብሓቂ ማዕበል ንባዕሉ እውን ዋሕስ ክረክብ ከም ዘይክእል ሎሚ ክፈልጥ እዩ ማለት እዩ። ኣይኮነን ዶ ነቶም ኣብ ደገ ዘለና ክወሓሰና ሲ ንባዕሉ እውን ሕጂ ዋሕስ ኣይረክብን እዩ ማለት እዩ፣ እንድሕር ተኣሲሩ ኣሎ ኮይኑ ማለት እዩ። ከምዚ ንሰምዖ ዘለና ኣብዚ ማሕበራዊ ሚድያ ብዙሕ ነገራት ይዝረብ ኣሎ ብዛዕባ ማዕበል። እሱ ከዓ እንታይ እዩ? ንማዕበል ክፍላይ ወዲ ሰውራ ከም ዘእሰሮ ብዙሓት ሰባት ይዛረቡ ኣለዉ። እዚ ማዕበል ዝበሃል ሰብን ወዲ ሰውራን ከ እንታይ እዩ ኣጋጢምዎም ነይሩ? ማለት ሲ ኣብ መንጎ ክልቲኦም ሲ ዘየሰማምዕ ነገር ሲ ነይርዎም ዶ ዝብል ክስታይ ክንርኢ ኢና። ስለዚ እዛ ቪድዮ ናይ ማዕበል ንስማዓያ እሞ ድሕሪኡ ክምለሰኩም እየ። ኣብዚ ዋሽንግተን ኣሎ ሓደ፣ ሕጂ ሽም ከነጠምቆ ኢና፣ በርተኺሎ ኢለ ኣለኹ። በርተኺሎ ኣብ ዋሽንግተን ኢሎምኹም፣ እሱ ክመፅእ ከሎ ኢሎምኻ፣ በርተኺሎ ከዓ ክትሕዝ፣ በርተኺሎ ማዕበል ሓዙና፣ በርተኺሎ ኢኻ ክትሕዝ። በርተኺሎ ሒዙ መፂኡ ኣሎ ማለት እዩ። እቲ ወርቂ ኢሉ ማለት እዩ። ረዲኹም? ስለዚ ብ12፣ 13 ድዩ? 13 ድኳናት ናይ ህንዲ ሎቕሚፁ፣ ብሎቕምፅና ክልተ ግዜ ዝተኣሰረ ለኽባጥ። ንሕና ሻዕብያ ኢና፣ 13 ድኳን ሎቕሚፅካያ። ማስዓድ ንዓይ ሪኢኹም ዲኹም? ተኣሲሩ ከሎ፣ እዚ ወርቂ ኢሉ፣ ኣብዛ ናይ መወዳእታ ተኻለይቲ እዛ ማሽን ክሰርቕ ተኣሰረላ እዛ ናይ ዋሽንግተን ኣዱ፣ ናይ ዋሽንግተን እዛ ካልኣይቲ ሲ ሪኢኹማ ኢኹም። ፋይናሊ ንዓድኻ ንኤርትራ ተመለስ። እቲ ሎየርስ ክጥረዝ ኢኻ ንኤርትራ ምስ በልዎ፣ ንኤርትራ ክጥረዝ ኢኻ ምስ በልዎ ሲ ኣብ ስሪኡ ፃሕፂሑ፣ ኣነ ንኤርትራ ካብ ጥረዝ ኣብዚ ኣሜሪካ ክመውት ይሕሸኒ፣ ንዓይ ዘይትኾኑ ዲኹም? ተረዲኹምኒ? ሕጂ ከማ ድበለይ ማለት እየ። ካብ ዝጥረዝ ንኤርትራ ኣነ ገንዘብ ደዋፅኣሉ ነይረ እኮ። ዝሪኢኹም ትፈልጡ ኢኹም ማለት እየ። ካብ ዝጥረዝ ናብ ኤርትራስ ኣብዚኣ በቃ ድኽፈል ተኸፊልኩም ኣብዚኣ ትርፉን። ኡይ፣ ንዓባጆኻ ኩሉ ፈራዕራዕ። ኖ፣ ኖ፣ ኣብዚኣ መትኩ። ንህዝቢ እንታይ ደኣ ክንገብር? ኣቶም ሰባት ብኢሚግሬሽን እዩ ከምዚኣ ኮይኑ። ንዑ ነዋፅ፣ ነዋፅ፣ ኣዋፂና ማለት እዩ። ሕራይ እምበኣር፣ ከምዚ ክትሰምዕዎ ዝጸናሕኩም ኣብዚ ቪድዮ ማለት እዩ፣ ማዕበል ክዛረቦ ዝጸንሐ ወዲ ሰውራ ሰራቒ ከም ምዃኑ፣ ክሳብ በርተፊልዮ እንዳበለ እዩ ክዛረበሉ ጸኒሑ። ንወዲ ሰውራ ከኣኒ ብስርቂ ከም ዝተታሕዘ፣ ከም ዝተኣሰረ፣ ብኢሚግሬሽን ናይ ኣሜሪካ እውን ንዓድኻ ክትጥረዝ ኢኻ ከም ዝተባህለ፣ ኣብቲ እዋን እቲ ወዲ ሰውራ ኡይ ከም ዝበለ፣ በቃ ኣድሕኑኒ፣ ንኤርትራ ካብ ዝኣቱስ ኣብዚኣ ምማት ትሕሸኒ እንዳበለ ከም ዝተዛረበ፣ እቲ ገንዘብ ዝዋፃእ ዝነበረ እውን ማዕበል ባዕሉ ከምቲ ዝሰማዕናዮ ማለት እዩ ክዋፃኣሉ ይሰርሕ ከም ዝነበረ፣ ኣዋፂኦም እውን እቲ ዝኽፈል ከፊሎም መቸም ንወዲ ሰውራ ኣትሪፎም እዮም። ኣብዚኣ ግን እንታይ ክብል ደልየ ኣነ ሓንቲ ነገር ክዛረበላ ዝደለኹ ኣብዛ ጉዳይ እዚኣ ማለት እዩ፣ ወዲ ሰውራ ብሓቂ ከምቲ ማዕበል ዝገበሮ ክትገብር ኣይትኽእልን ኢኻ። ማለት ከምቲ ማዕበል ዝገበሮ ክትገብር ኣይትኽእልን ኢኻ። ማዕበል ባዕሉ ብድሌቱ እዩ ንኤርትራ ኣትዩ። ባዕሉ ብድሌቱ ናብ ኤርትራ ኣትዩ። እቲ ኣጋጢምዎ ዘሎ ኣጋጢምዎ እንተኮይኑ ፍትሒ ይፍጠረሉ፣ ንሕና ከም ደለይቲ ፍትሒ ማለት እዩ። ግን ወዲ ሰውራ ግን ኣብ ደገ ኮንካ ከምቲ ብዙሕ ግዜ ትዛረቦ፣ ብዙሕ ከም ሃገራዊ ተመሲልካ ላዕልን ታሕትን ትብሎሲ፣ ከምታ ማዕበል ዝገበራ ባዕሉ ብድሌቱ ንኤርትራ ዝኣተወ፣ ወዲ ሰውራ ባዕልኻ ብድሌትካ ንኤርትራ ክትኣቱ ኣይትኽእልን ኢኻ። እዚኣ ክነረጋግፀልካ ንፈቱ ንሕና ከም ደለይቲ ፍትሒ ማለት እዩ። ብኸመይ መልክዕ ከምኡ ትብል ኣለኻ እንድሕር ኢልኩምኒ፣ ወዲ ሰውራ ኣይኮነን ዶ ብድሌቱ ክኣቱሲ፣ ኣሜሪካ ገበነኛ ኢኻ፣ ሰራቒ ስለ ዝኾንካስ ኣይተድልየናን ኢኻ፣ ካብ ሃገርና ውፃእ፣ ኪድ ናብ ዓድኻ ምስ በለቶ ኣሜሪካ ክንደይ ኣውያት እዩ ገይሩ። ከምኡ ዝበሃል ነገር የለን፣ በቃ ካብ ዓደይ ዝኣቱሲ፣ ካብ ንኤርትራ ዝኣቱስ ኣብዚ ምማት ይሕሸኒ ክሳብ ዝብል ከም ዝተዛረበ። ኣብዚ ሕጂ እንታይ እዩ ዘረዳእካ መሲልኩም? ወዲ ሰውራ ንህዝቢ ኤርትራ ስለ ዝጸልእ ኣይኮነን ንኤርትራ ኣይኣቱን እየ ኢሉ፣ ወይ ንኤርትራ ንሃገሩ ስለ ዝጸልእ ኣይኮነን ንኤርትራ ኣይኣቱን እየ ኢሉ። እንታይ ደኣ ወዲ ሰውራ ነቲ ኣብ ኤርትራ ዘሎ ስርዓት ማዕረ ክንደይ ጨካን ምዃኑ፣ ማዕረ ክንደይ ጨፍላቂ ምዃኑ ኣጸቢቑ ስለ ዝፈልጥ እዩ። ኣብዚኣ ሕዝዋ፣ ኣጸቢቑ ስለ ዝፈልጥ እዩ ክኣቱ ዘይደለየ ደኣ እምበር፣ ኣሜሪካ እንድሕር ደኣ ኣይንደልየካን ኢና፣ ተጠሪዝካ ኣለኻ ንዓድኻ ተተባሂልካሲ ክሳብ ዝመውት ኣብዚኣ ዝጸንሕ ዘብል እንታይ ኣለካ? እንድሕር ደኣ ብጣዕሚ ሃገራዊ ኮንካ፣ እንድሕር ደኣ ነቲ መንግስቲ እንድሕር ትፈትዎ ኮንካ፣ ከማኻ ገይሩ ነቲ መንግስቲ ዝድግፎ ክስታይ ዝብል የለን። ስለዚ ዘይትኸይድ ክትከይድ ኣይትኽእልን ኢኻ። ምኽንያቱ እታ ጸገም ትፈልጣ ኢኻ። እታ ጸገም እንዳፈለጥካያ ግን ስቕ ኢልካ ውሒጥካያ፣ ከም ከኒና ውሒጥካያ ስቕ ትብል ኣለኻ ማለት እዩ። ነቲ ደላይ ፍትሒ ብዛዕባ እቲ ጸገም ዘሎ፣ እቲ ደላይ ፍትሒ ዝዛረብ ዘሎ፣ እቲ ደላይ ፍትሒ ነቲ መንግስቲ ዝቃወሞ ዘሎ ግን ሽሙን ዘይሽሙን ክትህቡ ትውዕሉ ኣለኹም ማለት እዩ። ንኣብነት ሕጂ ኣብቲ ስኻ ዝተዛረብካዮ ሕፅር ዝበለ ኣብቲ ናይ ቲክቶክ ከም ዝሰማዕኽዎ ማለት ብዛዕባ ናይ ብርጌድ ንሓመዱ ገለ ኢሎም ኣብ ኣሜሪካ እውን ክንምስርት ኢና ገለ ኢሎም ምስ ተዛረቡኻስ ብርጌድ ንሓመዱ መንነቶም ካበይ ካበይ ምዃኑ ፈሊጥናዮም ኣለና ገለ ገለ ኢልካ ክትዛረብ ዲኻ ማለት። ሕጂ ኩሉ ግዜ ከምኡ እዩ። ንመንግስቲ ኤርትራ ስለ ዝተቃወምናዮ ዘይናትና ስም፣ ዘይናትና ገለ፣ ዘይዓድና፣ ዘይገለ፣ በቃ ናብ ገለ መለ ኢኹም ተጥፍኡና። እቲ ዘሐጉሰካ ነገር ግን እንቋዕ ናብ ሩስያን ናብ ኣፍጋኒስታን ገለ መለን ኣይሰደድኩምና። ናብታ ጥቓና ዘላ ዓዲ እንቋዕ ሰደድኩምና ደሓን። ሕጂ ኣብዚ ጉዳይ እዚ ግን ከምዚ ክንሰምዖ ዝጸናሕና ናይ ማዕበል ማለት እዩ። ማዕበል ገንዘብ ኣዋፂኡ ካብቲ ጉዳይ ከም ዘትረፈካ እዩ። ስለዚ ንማዕበል እንድሕር ደኣ ባዕልኻ ኣብዚ ዝበሃል ዘሎ ጉዳይ እንድሕር ኢድ ኣለካ ኮይኑ ወዲ ሰውራ ሕማቕ መዓልቲ ውዒልካ ማለት እዩ። ኣብዚ ሓደ ነገር ክዛረበሉ ደልየ ዘለኹ ንዓይ ደስ ዝበለኒ ነገር ኣሎ። እቲ ደስ ዝበለኒ ነገር ከዓኒ ብኻልእ ከይትርድእዎ ክቡራት ኣሕዋት፣ ንሱ ከዓ ማዕበል ስለ ዝተጨወየ፣ ማዕበል ስለ ዝተኣሰረ ኣይኮነን ደስ ኢልኒ ዝብል ዘለኹ። እቲ ደስ ዝበለኒ ነገር ግን መታን እንታይ ምዃኑ ክትፈልጡ ነዛ ቪድዮ ሰሚዕናያ ክምለሰኩም እየ። ፉል ሜድያ ወኒኑ ነቲ ስርዓት ዝሰብኮ ዝነበረ ሎሚ ቅየረና ፅባሕ ክግልበጠና ይኽእል ኢሎም እዮም ኣጥፊኦሞ ዘለዉ። ነዚ ዝፈሓስዎ ብደገ ከዓ በዓል ወዲ ሰውራ እዮም። ምክንያቱ ዕዉት ኤርትራዊ ክርእዩ ኣይደልዩን እዮም። Never ever እየ ዝብለካ ዘለኹ። This is ናይ ተስፎም idea because I see ማዕበል ተተገልቢጥዎም እንታይ ዳይመጅ ክገብር ከም ዝኽእል። Can you imagine? ስለዚ ንማዕበል ከይገበለ እንከሎ ከይጨብጨበ እንከሎ ክትቆርፆ ኣለካ። ማዕበል ሰሪቑ ኣይኮነን ዘምፅኦ ነይሩ እቲ ገንዘብ። Whether we like it or not ክነግረኩም the most successful YouTuber ኤርትራዊ ነይሩ። ዲስካሽን እንዳገበረ እፀልኦ እየ ንማዕበል ካብ መጠን ላዕሊ እየ ዝፀልኦ። ፈትዎ ኣይኮንኩን ዝብለኩም ዘለኹ ንማዕበል ስለ ዝፈትዎ ከይመስለኩም። I hate ማዕበል እቲ ዝገብሮ ኣይድያ። ማዕበል ግን the most successful YouTuber ከምቲ ዩቱብ ሰሪቑ ይኮነ ደምፅኦ ገለ ኣነ ዩቱብ የብለይን ገለ መለ ብል ወዲ ሰውራ ዓቕሚ የብልካን ከመይ ጌርካ ዩቱብ ክትገብር? ሕራይ እምበኣር ኣብዚ ሕጂ እቲ ደስ ዘብል ዘሐጉስ ነገር ዝበልክዎ ከምዚ ክትሰምዕዎ ዝጸናሕኩም ናይ መሓሪ ማለት እዩ ናይ ተስፎም ሓውና ክዛረብ ጸኒሑ ኣብቲ ክትሰምዕዎ ዝጸናሕኩም ማለት እዩ። ኣብዚ ሕጂ እቲ ዘሐጉሰካ ነገር ዝበልክዎ እንታይ እዩ? መቸም ምስ ማዕበል ከምቲ ተስፎም ዝበሎ ኣብ ስነ ሓሳብ ጠቕላላ ኢና ዘይንሰማማዕ። ንሱ ዝገብሮም ዝነበረ ናቱ ስነ ኣተሓሳስባ ንሕና ንገብሮ ኣተሓሳስባ ናይ ደለይቲ ፍትሕን ናቱን በበይኑ እዩ፣ ክልተ ጫፋት እዩ፣ ዘይራኸብ እዩ ማለት እዩ። ግን ኣብዚ እቲ ዘሐጉሰካ ነገር ማዕበል ብስነ ሓሳብ ስለ ምሳና ዘይተሰማምዐ፣ ከምቲ ማዕበል ዝገብሮ ዝነበረ ጎስጓስ፣ ኣብ ኣሜሪካ ከሎ ዝገብሮ ዝነበረ ጎስጓስ፣ ደለይቲ ፍትሒ ከምዚኦም፣ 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 እዚ እሞ ደሓን ንግደፎ። በቲ ዓይኒ ሓቂ እንድሕር ክንዛረብ ኮይና ግን፣ ምስ ማዕበል እታ ሃገር ንኹልና ማዕረ እያ ትብጽሓና ማለት እዩ። ስለዚ እቲ ዘሐጉሰካ ነገር ዝብሎ ዘለኹ ሕጂ እንታይ እዩ? እቶም ደለይቲ ፍትሒ ኣነ ዝርእዮም ዘለኹ ማለት እዩ፣ ብዛዕባ ማዕበል ይጣበቑ ከም ዘለዉ ንርኢ ኣለና ማለት እዩ። እዚ ኸኣ ብጣዕሚ ደስ ዘብል ዘሐጉስ ነገር እዩ ማለት እዩ። ኩሉ ደላይ ፍትሒ እውን ክገብሮ ዘለዎ ነገር እዩ። ከመይ እንድሕር ኢልና፣ ጽባሕ ንግሆ እዛ ሃገርና ብዲሞክራሲያዊ መንግስቲ ክትመሓደር ምስ ጀመረት፣ ኣብ ውሽጢ ሃገርና ብዙሓት ፓርቲ ክህልዋ እየን። ሕጂ ንኣብነት እታ ሓንቲ ፓርቲ ነታ ሓንቲ ፓርቲ ኣብ ስነ ሓሳብ ናታ ዘይትሰማማዕ ትኸውን እሞ፣ ማለት ከመይ ይመስለኩም? እታ ሓንቲ ፓርቲስ ነታ ሓንቲ ፓርቲ ክትሃርማ ትውዕል ወይ ትጓንያ ገለ መለ ምሽ ኣሎ። ግን ጽባሕ ንግሆ ናይታ ሓንቲ ፓርቲ እቲ ዘሎ መራሒኣ ተጨውዩ በቲ መንግስቲ ምስ ተወሰደ፣ እታ ሓንቲ ፓርቲ ግድን ክትጣበቐላ ክትክእል ኣለዋ ማለት እዩ። እዚ ዓይነት ባህርስ ክነጥሪ ክንክእል ኣለና ማለት እዩ። ከምዚ ካይዳ እንድሕር ደኣ ኣጥሪና፣ እቲ ብሕጂ ዝመጽእ መንግስቲ እውን ዝኾነ ነገር ክገብር ኣይክእልን እዩ ማለት እዩ። ስለዚ እዚ እንታይ እዩ ዝበሃል? ብመንጽሩ እንታይ እዩ ዝበሃል? ነቲ ሓደ ዜጋኻ ዓመጽ ክወርዶ ከሎ፣ ነቲ ሓደ ዜጋኻ ዝኾነ በደል ክወርዶ ከሎ የሕሊፍካ ዘይምሃብ ማለት እዩ። ብኣንጻሩ ግን ክትሪኦ ከለኻ እቲኦም መብዛሕትኦም ህግደፍ ግን ኣይተኣስረን ኢሎም ጥራይ እዮም ዕብጥ ዘብልዋ ዘለዉ። እንድሕር ሪኢኹሞ ማለት እዩ። ኣይተኣሰረን ኢሎም ዕብጥ የብልዋ ማለት እዩ። እቲ ደላይ ፍትሒ ከምኡ ኢሉ ምሕታቱ፣ ኣንጻርና እዩ ነይሩ፣ ከምዚ እዩ ነይሩ፣ ከምዚ እዩ ነይሩ ኢሎም ብዛዕባ ማዕበል ምሕታቱ ኣዝዩ ደስ ዘብል ነገር ምዃኑ በዚ ኣጋጣሚ ንዓይ እውን ደስ ስለ ዝበለኒ ክዛረበሉ ደልየ ማለት እዩ። ኣብዚ ሓደ ነገር ኣሎ። እሱ ኸኣ እንታይ እዩ? ብኸመይ ወዲ ሰውራ ክእስሮ ይኽእል ወይ እንታይ ክገብር ይኽእል ገለገለ ዝብሉ ኣለዉ። ኣብዚኣ ሓንቲ ንእሽተይ መብርሂ ክህበኩም። ንሳ ኸኣ እንታይ እያ? ንኣብነት ሓደ ሰብ ዝኾነ ነገር ምስ ዝወርዶ ወይ ምስ ዝመውት ወይ ዝኾነ ሓደጋ ምስ ዘጋጥሞ፣ ሃሪሞሞ ድዮም ወይ መይቱ ድዩ ቀቲሎሞ ድዮም፣ ፖሊስ እንታይ እዩ ዝገብር? ነቲ ናይቲ መዋቲ ሰብ ወይ ናይቲ ጉድኣት ዝወረዶ ሰብ ናብቶም ቤተሰብ መጺኡ እንታይ እዩ ዝብል? መን ነይሩ ኣንጻሩ? መን ነይሩ ጸላኢኡ? መን ነይሩ ዝበኣሶ ዝነበረ? መን ነይሩ ዝተሃላለኾ ዝነበረ? እዮም ዝብሉ። ምኽንያቱ ካብኡ ተበጊሶም እዮም እቲ ጠንቂ ክፈልጡ ዝኽእሉ ማለት እዩ። ስለዚ ብዙሓት ሰባት ደለይቲ ፍትሒ ይኹኑ ዋላ ገለገለ ደገፍቲ እውን እዚ ጉዳይ እዚ ናይ ማዕበል ጉዳይ ሲ ወዲ ሰውራ ኢድ ኣለዎ ምባሎም ሲ ዝኾነ ሰብ ክሕርቆ የብሉን፣ ወይ ከዓ ዝኾነ ሰብ ንምንታይ ከምኡ ይብሉስ ክብል የብሉን። ከምኡ ክብሉ ከለውስ መበገሲ ስለ ዘሎ እዩ ማለት እዩ። እሱ ከዓ እቲ መበገሲ ከዓ ቅድሚ ሕጂ ወዲ ሰውራ ስለ ዝፈከረሉ ማለት እዩ። ካልእ ሕፅር ብዝበለት ንእሽተይ ቪድዮ እውን ናይ ማዕበል ብሓቂ ተኣሲሩ ድዩ ንትብል እውን ንሱ ከዓ እንታይ እዩ ንሰልጠነ ነብኡ ከም ዝደወለሉ፣ ንማዕበል ኣቦኡ ከም ዝደወለሉ፣ እቶም ኣቦ ድማ ካብቲ የዕሪፍሉ ዝነበረ ሆቴል ብመንነቶም ዘይፍለጡ ሰባት ተጨውዩ ከም ዝተወሰደ ኣብዚ ኣለውን ኣይንብልን ኢና ዝወደይ፣ ደሃይ እንተረኺብና ግን ክንነግረካ ኢና። ናይዞም ኣቦ ብጣዕሚ ዘሕዝን እዩ። እዚ ግን ተጨዊኻ ብመንነቶም ተጨውዮም ተወሲዶም ገለገለ ዝበሃል ነገር ግን ብማዕበል ጥራይ ኣይኮነን ተጀሚሩ። ብዙሓት ብዙሓት ዜጋታት ናይዛ ሃገር ኣብ ውሽጢ ዓዶም ብመንነቶም ዘይፍለጡ ሰባት ተጨውዮም ዝበሃሉ ማእለያ ዝበሃል የብሎምን። እሱ ጥራይ ከይኣክል ከዓ እቲ ዘሕዝነካ ነገር ከዓ ስደት ምስ ወፅኻ ከዓ እቲ ኤርትራዊ ከዓ መሊሱ እዩ ዝጭወ። ስለዚ ኤርትራዊ ካብ መጭወይቲ ኣየዕረፈን ማለት እዩ። ኣብዚ ግን እንታይ እዩ ዝርዳእካ? ነቶም እንታይ ኮንኩም ኢኹም ትቃወሙ ዘለኹም እትብሉ ሰባት ንዓኹም ገለ ቁሩብ መልሲ ክንህበኩም ማለት እዩ። ብዙሓት ሰባት ደገፍቲ ሰባት ኣለኹም፣ እንታይ ከፊእካ ትቃወሙ? ወይ ድማ ንስኻስ ቆልዓ እንዲኻ ነርካ፣ እንታይ ውትድርና ነርካ፣ እንታይ ገለ ትፈልጦ ኣለካ፣ ገለ ገለ ትብሉ ሰባት ብዙሓት ሰባት ኣለኹም ማለት እዩ። ስለዚ እቲ ጸገም እንታይ ኮይና ንቃወም ከም ዘለና ንዓኹም እውን ዝጠፋእኩም ኣይኮነን። ወይ ደኣ ንስኹም ሓሞት ኢኹም ስኢንኩም ምዝራብ እምበር ነታ ክትዛረብዋ፣ ነታ እታ ዓዲ ሲ፣ እቲ ናይታ ዓዲ ዘሎ ምሕደራ ሕማቕ ከም ዘሎ፣ እቲ መንግስቲ ሕማቕ ይገብር ከም ዘሎ ሲ ንክትዛረብዋ ሓሞት ኢኹም ደኣ ስኢንኩም እምበር፣ ወይ ትብዓት ኢኹም ስኢንኩም እምበር፣ ዓዲ ሕማቕ ከም ዘላ፣ እቲ መንግስቲ ሕማቕ ኣካይዳ ይኸይድ ከም ዘሎስ ጠፊእኩም ኣይኮነን። ስለዚ ንሕናስ እንታይ ኮይና ንቃወም ከም ዘለና ሲ ክንነብርሃልኩም ክትጽበዩ የብልኩምን። ንኣብነት እዛ ናይ ማዕበል ንባዕላስ መብርሂ እያ። ካብዚኣ ትዓቢ መብርሂ የላን። ካብ ዝገርመኩም ግን ንሕና እቲ ንቃወመሉ ዘለና ምኽንያት ኣብ ውሽጢ ዓድና ሰብ ተጨውዩ ከም ዝኸይድ፣ ሰብ ይጽንሓለይ ተባሂሉ ኣብ ቤት ማእሰርቲ ከም ዝኣቱ፣ ሰብ ኣብ ቤት ማእሰርቲ ግፍዒ ከም ዝወርዶ፣ ብመርመራ ኣምሲልካ ብዙሕ ግፍዕታት ከም ዝወርዶ። ስለዚ እቲ ጉዳይ እቲ ኣብ ልዕሌና ኣይወረደን እሞ ስቕ ክንብል ኣለና ግን ኣይንብልን። እቲኦም ከምኡ ዝወረዶም ዜጋታትና እዮም። እቲኦም ከምኡ ዝወረዶም ኤርትራውያን እዮም። እቲኦም ከምኡ ዝወረዶም ወለዶም ነታ ሃገር ዝተጋደሉላ እዮም። ስለዚ ንምንታይ ኢኻ ትቃወሞ ዘለኻ ትብል ነገር ግን ኣነ ብጣዕሚ እትገርመኒ ነገር እዚኣ እያ። እንታይ ኮንካ ኢኻ ትቃወሞ ዘለኻ? እንታይ ስለ ዝሰኣንካ? እንታይ ከፊእካ? ስቕ ዘይትብል ኣብዚ መጺኻ? ሕራይ እስከ እቶም ከምኡ ትብሉ ሰባት ማለት እዩ። ንስኹም ከ እንታይ ኮንኩም ኢኹም ትድግፉ ዘለኹም? እንታይ ኮንኩም ኢኹም ትድግፉ ዘለኹም? እንታይ ስለ ዝረኣኹም? እንታይ ስለ ዝረኸብኩም? ስቕ ዘይትብሉ? ከምኣ እንድሕር ኮይና ደኣ ማለት እዩ። ግን ንሕና ንቃወሞ ዘለና ኣብቲ ውሽጢ ዓዲ ሕማቕ ስለ ዘሎ ማለት እዩ። ሓደ ካብቲ ሕማቕ ንብሎ ዘለና ነገር ከዓኒ ኣነ ንስኻን፣ ንስኻ እኳ እንዳደገፍካዮ ከለኻስ ኣነ ንስኻን ኣብ ስደት ከም ንነብር ስለ ዝገበረና ማለት እዩ። ኣነ ደኣ እሞ ዓደይ ይኣትዮ ገለ ይብሉኻ እዮም እቶም ደገፍቲ። ሓራይ ጽቡቕ ንቫኬሽን ኢልካ ትኣቱ ኢኻ። ካብቲ ዝገርመካ ነገር ንቫኬሽን ኢሎም ምስ ኣተውስ፣ ንሓንቲ ወርሒ ኢሎም ምስ ኣተውስ እታ ወርሒ መዓስ እያ ትኣክል እዮም ዝብሉ። ንኽወጹ እኮ እዮም። ምኽንያቱ ቀሲኖም ኣይድቅሱን እዮም። ኣታ እንታይ የጋጥመና፣ ይመጹና ዶ ኾኑ፣ ኣሃዱና ዶ ትመጸና ትኸውን፣ ወይ ኣሃዱና መጺኣ ዶ ትወስደና ትኸውን፣ እንታይ ይብሉና ኾኑ፣ ገሊኦም ክብሉ ዘሕልፉዋ እቲያ ቫኬሽን ኣብኣ ማለት እዩ። ምኽንያቱ ቅሳነት ስለ ዘየለ ማለት እዩ። ነቶም እንታይ ኮንኩም ኢኹም ትቃወሙ ትብሉ ዘለኹም ግን ሓደ ነገር ክነግረኩም እየ ማለት እዩ። ንስኹም ከ እንታይ ኮንኩም ኢኹም ትድግፉ ዘለኹም? ኦኬ፣ ጽቡቕ። ኣብዚኣ ሓንቲ ነገር ክነግረኩም። ንኣብነት እዚኦም ኩልኹም ደገፍቲ ኣብ ደገ ዘለኹም፣ እሰያስ ኣፈወርቂ፣ መንግስቲ ናይዚ ኤርትራ ዝበሃል ዘሎ ማለት እዩ። ኦ ደገፍተይ፣ ብጣዕሚ ንፉዓት፣ የሐጒስኩምኒ፣ ንዓይ ስለ ትድግፉኒ፣ ብጣዕሚ ከኣ በቲ ትገብሩለይ ዘለኹም ደገፋት ደስ ስለ ዝበለኒ፣ በቲ ተዋጽእዎ ዘለኹም ገንዘብ ደስ ስለ ዝበለኒ፣ እስኹም ናይ ብሓቂ ሃገራውያን ስለ ዝኾንኩም፣ ደገፍተይ ከኣ ስለ ዝኾንኩም፣ ንዑመ ዓዲ እተዉ። ከም ድላይኩም ቢዝነስ ንግዲ ግበሩ፣ ከም ድላይኩም ሕረሱ፣ ከም ድላይኩም ገዛ ሃኒጽኩም፣ ትካላት ጌርኩም ዓድኹም ኮፍ በሉ፣ ናጻ። ዝኾነ ይኹን ሰብ ዝሓተኩም የለ፣ ዝኣስረኩም የለ፣ ናጻ እንተ ዝብለኩም ነይሩ፣ ከምኣ እንተ ዝብለኩም ነይሩ፣ ኣብ ውሽጢ ዓዲ ኣቲኹም እውን ብመሰል ዲሞክራሲ ናጻ፣ ከምቲ ኣብ ኤውሮጳ፣ ኣብ ካናዳ፣ ኣሜሪካ ናጻ ትኸድዎ ዘለኹም፣ ናጻ እንተ ዝገድፈኩም ነይሩ፣ ኣነን እቶም ካልኦትን ኣይምተቃወምናን ነይርና። ወላ ሓደ ሰብ እውን ዝቃወሞ ኣይምተረኽበን ነይሩ ማለት እዩ። ስለዚ እቶም ከምኡ ኢልኩም ትዛረቡ፣ ንምንታይ ኢኹም ትቃወሙ ትብሉ ዘለኹም፣ ንስኹም እውን ደጊፍኩምሲ ዝተገበረልኩም ሓለፋታት ኣይረኣናን። ንስኹም እውን ንባዕልኹም ደጊፍኩሞ ነቲ ስርዓትሲ እንታይ እዩ ተገይረልኩም? እስከ ንገሩና። ዝተገበረልኩም ሓለፋታት ንገሩና እሞ ንሕና ምቅዋም ክንገድፎ። ምኽንያቱ ንስኹም ንባዕልኹም እውን ዝተገበረልኩም ሓለፋታት የለን። ንስኹም ብምድጋፍኩም ነቲ ስርዓት እውን መንግስቲ ኤርትራ ንዓኹም ወላ ሓንቲ ኣይፈልጠኩምን። ኣይፈልጠኩምን እዩ ክንብል ከለና እውን ከም ዘይፈልጠኩም እውን ንኽትፈልጡ ብናይ ማዕበል ተምሃሩ። ስለዚ ንማዕበል እዚ ወሪድዎ ዘሎ ማእሰርቲ፣ እዚ ኣብ ልዕሊ ማዕበል ወሪዱ ዘሎ ብጣዕሚ ዘሕዝን ጉዳይ እዩ። እዚ ጉዳይ ተኣሲሩ እንድሕር ኣሎ ኮይኑ ማዕበል ማለት እዩ፣ ከምዚ ዝበሃል ዘሎ እውን ልክዕ ተኣሲሩ እዩ ክኸውን ዝኽእል። ስለዚ ኣብ ልዕሊ ማዕበል ተገይሩ ዘሎ፣ ኣብ ልዕሊ ማዕበል ተገይሩ ዘሎ ጭውያ እውን በዚ ኣጋጣሚ እዚ ንኹንኖ፣ ደስ ዘየብል ነገር እዩ። ስለዚ ንሕና ክንቃለስ ከለና ንፍትሒ ሲ ንነብስና ጥራይ ኢልና ኣይኮናን፣ ነቲ ብሕጂ ዝመጽእ ወለዶ፣ ነቲ ብሕጂ ዝመጽእ ወድዛ ዜጋ እዚኣ ከቢሩ ክንነብር ኢና ንደሊ ማለት እዩ። ስለዚ ንማዕበል ሓውና በዚ ኣጋጢሙ ዘሎ ኣጋጣሚ ሰላም ካብቲ ዘለኻዮ የውርደልካ፣ ካብቲ ዘለኻዮ ቦታ እውን ብሰላም ውጻእ። ምኽንያቱ ናትካ ሰላም ኢና ንደሊ። ብልክዕ ገበን እንድሕር ጌርካ ኮንካ እውን፣ ማዕበል ብልክዕ እንድሕር ገበን ገይሩ ኮይኑ እውን ጠበቓ ክግበረሉ፣ ተጣቢቑ እሱ እውን ናይ ምጥባቕ መሰሉ ክርከበሉ እምበር ኣብቲ ዓዱ እኳ የለን። ማዕበል ነዚኣ ኣይፈልጣን እንድዩ ነይሩ፣ ወላ እንታይ ኣይፈልጥን እየ፣ ተደቕዲቕዋ ኣሎ። ግን በቃ መዋፅኦ ፍጠረልካ ዝበሃል ነገር የለን። ስለዚ ክቡራት ተኸታተልቲ፣ ኣብ ካልእ ግዜ ብኻልእ መደብ የራኽበና። ነዛ ቻነል ሓደሽቲ ዝኾንኩም ሸር፣ ላይክ፣ ሳብስክራይብ ኣይተውሕዱ ኢኹም። ኣብ ቀጻሊ ሰሰናዩ።